አፍሪቃ ምኽተ አንጻር ኮሮና አፍሪቃ ኣብ ቅድሚኣ ዓብ ግድል ተኸዲሙሎ ለበዳ ናይቲ ንንቡር ኩነታት ዓለም ገማጢሉ ዘሎ ብኮቪድ-19 ወይ ብኮሮና ዝፍለጥ ሕማቕ ቫይረስ ኣብ መጀመርታ ምስፍሕፋሕ ናይዚ ቫይረስ ንጸለምቲ ናይ ምጥቃዕሙ ብልክዕ ክፍለጥ ኣይተኻእለን። ብዘይካዚ እቲ ቫይረስ ኣብ ድሩቕ ትሮፒካዊ ክሊማ ኣፍሪቃ ክነብር ኣይክእልን እዩ ዝብል ግምት ስለ ዝነበረ ንተኽእሎ ኮሮና ኣብ ኣፍሪቃ ብዙሕ ኣተክሮ ኣይተውሃቦን። ኣብዚ ሕጂ እዋን ግን ኩነታት ናይ ዝለበዳ እንዳባእሰዩ ዝኸይድ ዘሎ ኣህጉርና ኣፍሪቃ እውን ኣብ ተጠንቀቕ ትርከብ። ኣፍሪቃ ን54 ሃገራት ተሓቁፍ ደርማስ ኣህጉርያ ሽሕ እኳ ካብ ሃገር ናብ ሃገር ዝፈላለ ማሕበረ ቅጥባውን ፖለቲካውን ኣቃውማታት እንተሎ ብዙሕ ዘመሳሰሪ ኣቑሒታት ኣይሰኣን እዩ። ድኹምን ዘይቁርዒ ምሕደራ ዝወለዶም ሕማማት ከም በልሽውና ግቦ ዝምታ ጽጋታት ሃገር ዋሕዲ ሕክምናዊ ጸጋታት ናይ ስልጣን ድሌት ማሃይምነትን ዓሌታውነትን ገለ ካብቶም እዛ ኣህጉር ኣንጻር ዝለበዳ ኣብ ተካይዶ ቓልሲ ብኣሉታ ኸጸልዉ ዝኽእሉ ናይ ሓባር ርቑሒታት እዮም። ሳዕቤናት ናይዚ ድማ ድሮህ ረኣዩ ጀሚሮም ኣለዉ። ኣፍሪካን ኣብዴት ኣብ ናይ 25 መጋቢት ሕታሙ ኣብ ዘስፈሮ ሰበ ስልጣን ምዕርፎ ነፈርቲ ካሜሮን ካብ ገለ ንኽውሸዉ ዘይደለዩ ግያሾ ግቦ ብምቕባል ካብ ምውሻብ ከም ንጡ ከም ዝተሓብሮም ዝገልጽ ጸብጻብ ኣቕሪቡ ነይሩ። እዞም ግቦ ዝተቐበሉ ሰበ ስልጣን ኣፍሪቃ ክንደይ ዝኣክል ገንዘብ ተቐቢሎም ግቦ ካብ ኮሮና ይድሕኖም ዶ ይኸውን ወይስ ብዛዕባ ኮሮና ጥቕሊል እዩ እንዶ ዘይብሎም ንዝብል ሕቶታት ሓደ ብሓደ ትኽክል መልሲ ዘይክንረኽበሎም ንኽእል እኳ እንትኾና ናብ ሓደ መሰረታዊ ሓቂ ግን ይመርሑና። እሱ ድማ ፍረጋሕማጥ ምሕደራ ዝኾነ ብልሽውና። ኣብ ዝበዝሓ ሃገራት ኣፍሪቃ ብልሽውና ሰራውሩ ዓሚቕ እዩ። ስልጣን ከም መኻዕበቲ ውልቃዊ ሃብትን ሽሻይን ተዘይኮይኑ ከም ኣገልግሎት ህዝቢ ዝውዕል ጸጋ ምዃኑ ዝስቀሮ በዓል ስልጣን ኣሎ ክትብል ኣይትደፍርን። ብኻልእ መዳይ እውን ኣብ ዝተፈላለዩ መንግስታዊ ጽፈታት ዘለዉ ሰብ መዚ ወርሓዊ መሃይኦም እኹል ምዘይከውን ናብ ምቕባል ግቦን ዘይሕጋዊ ኣሰራርሓን ክዝምብሉ ይረኣዩ። መንግስታት እኹል ደሞስ ክኸፍሉ ዘይክእሉ ድኻታት ስለ ዝኾኑ እዩ ዝብል ድሉ መልሲ ኣሎ። ግደ ሓቂ ኣፍሪቃ ድኻ ኣይኮነትን፣ ብመጠን ኣልቦ ባህርያዊ ጸጋታት ዝተመረቐትን ዘብረቕረቐትን እያ። ድኹምን ዘይቁርዒን ምሕደራ ሰብኣውን ባህርያውን ጸጋታት ግን ኣብ ላዕለዋይ መሳልል ድኽነት ንነዊሕ እዋን ክትቁየጥ ኣብቂዕዋ ኣሎ። ብሰንኪ እዚ ድማ ዝበዝሐ ህዝቢ ኣፍሪቃ ናብ ርኡ ካብ ኢድ ናብ ኣፍ እዩ። መዓልታዊ ዳር ዕለቱ ንምርካብ ከቢድ ጻዕሪ የድልዮ። እቲ ዝዓበየ ግድል ናይ ህዝቢ ኣፍሪቃ ንምኽታ ኣንጻር ኮሮና ኣብዚዩ ከም ህዝባዊ ምውሻብ ምክልኻል ምንቅስቓስ ምዕፃው ድቦትን ሰዓታት እቶእቶን ዝኣመሰሉ ሕግታት ንህዝቢ ኣፍሪቃ ከም ብጎረርኡ ሓኒቕካ ኣስተንፍስ ምባል እዮም። ሳዕቤን እውን ቀሊል ክኸውን ኣይኮነን። ኩነታት ንነዊሕ ብኸምዚ እንተቐጺሉ ኣብ ቅድሚ ኮሮና ህዝቢ ዝለኽፎ ስኢኑ ብጥሜትን ዓጽቦን ክረግፍ ዝዓበየ ትኽእል ኣሎ። ህዝቢ ንትእዛዛት መንግስታቱ ኣኽቢሩ ኣብ ቤቱ ተለኺቱ ድዩ ምስ ሞት ክፋልም ወይስ ዝመጸ ይምጻእ ኢሉ ንቡር ህይወቱ ክቕጽል ዓብ ግድል ኮይኑዎ ኣሎ። ድሮ እውን ናይ ምውሻብ ትእዛዛት ካብ ዝመሓላለፍ ወታሃድራት ኣብ ጎደናታት ንህዝቢ ብዱላ ክለቕሙ ዘርኢ ስእልታት ኣብ ማሕበራዊ ሚድያ ዘይተረኣየ ኣይኮነን። ኣብ ኣፍሪቃ ሕክምናዊ ኣገልግሎት ቆላሕታት ዝተነፍጎን እኹል ወፍሪ ዘይግበረሉን እዩ። መራሕቲ ሃገራት ኣፍሪቃ ህዝቢ ዝተማልአ ኣገልግሎት ጥዕና ይረክብ ከም ዘሎ ወትሩ ምስ መደርዮም፣ ንሳቶም ግን ወላ ሰዓል ሓሚሞም ክሕከሙ ናብ ደገዮም ዘምርሑ። ኣብ ዝሓለፈ ቀረባ ዓመታት መሓመድ ቡሃሪ፣ ፓትሪስ ቱሉን ናይ በኒን፣ ጆስ ኤድዋርዶ ሳንቶስ ናይ ኣንጎላ ነበር ገለ ካብቶም ኣብ ሆስፒታላት ስግር ባሕሪ ሕክምናዊ ምክታል ዘካየዱ እዮም። ከም ናይ ናይጀር ሙሳ ኣርዳ፣ ናይ ዛምቢያ ለቢ ሙዋንሳ፣ ናይ ጊኒ ቢሳው ማላም ባኪ፣ ናይ ኢትዮጵያ መለስ ዜናዊ፣ ናይ ጋቦን ኦመር በንጎ፣ ናይ ዚምባብዌ ሮበርት ሙጋቤ ድማ ኣብ ሆስፒታላት ኤሮጳ፣ ኣሜሪካን ኤስያን ከለዉ ሞት ዘርከበቶምን ኣለዉ። ወዮ ዝተማልአ ኣገልግሎት ጥዕና ሃገራቶም እንታይ ኮይኑ ክፍውሶም ዘይክእሉ ንዝሓትት እቲ መልሲ ርሑቕ ከይከደ ኣብ ሆስፒታላት ናይተን ሃገራት ኣሎ። ኣብ ዝሓለፈ ቀረባ ዓመታት ብዘይብቑዕ ሕክምናዊ ኣገልግሎታት ህዝቢ ኣፍሪቃ ካልእ ኣማራጺታት ሓሶ ክብል ገዲድዎ እዩ። ነዚ ዝመዝመዙ ብዙሓት ሰብኸን ድማ ከም ቃንጥሻ በቒሎም ጥራይ ዘይኮነስ ንፍውስ ኢና ብምባል እልቢ ዘይብሉ ገንዘብ ካብ ጅባ ህዝቢ ክምዝሕቑ በቒዖም።
قال بأخو الدر قال دماء بخارة ترقيحهم استفلا لي حمامات كم زفوس وزئمن اللوم دبتراتات عبزحج قوان ده يوم تفي اللو كون دخون نخورونا زخون مدهانيت عن نسرح عبزوق سرح دو يهلو بخالق كورنا مفنتات محبرا وركبات مقدال كم مسرطاويان نايم كلاخلي أقوابات يوسدلو عبزلو اللوان زبزح حزب أفريقا عم مساقيدن عبيات الكريستياناتن تتقلين كمهلالن يكب مهلو عبعن قفات كوين يركب كورونا فيروس قلت اوف مدهانيت انت زي سرقيبو نزان خطن سقفناني حتى بلزل لاهجور نابزغف اتاقيلا كيشماما اكثر رفنيو بزي كازي فرنساويان دكتوراتون بوغنوم فوسو خطابت مجمرتا اب افريق اخفتنا لو بمبال اهجورنا نابلا براتوري قيروا محسابوم قال خابتي ابزح جوان اكات عقوين زلو قدايو زز نفس نفاس حمامات زننوط اللات عنا أفريقا نهبو بلا كورونا قيمو خمنكتو خمزيك إل كاما نمزيك هو الحاكيو سلازي إذا عبرقسي قرنقريتا من دعاتو سيخوازلو أهو قرنا نزل بدان مكتا كلو تقاتا تأقيتا مزيت مكت سعبينو كتصحفون كتزارة بلون ترايزيكونا كتحاسبو خلخون زرقد كخونيو هزبي أفريقاون بوغنا كنت انقلن نفسنا غنحلون نلاوو